ንክገብር ዝፍትን of course ሓድሽ ዓዲ ምስ ሲስተም ኣዳፕት ምግባርካ ወሳኒ እዩ እንተኾነ ግን ዘለኩም ክእታት ተጥፍዋ ወላ ወላ ፓርት ታይም ተኾነ ከም ፓርት ታይም ሰርሕሉ ትኽእሎን ትፈልጦን ሞያ እንተዳ ኮይኑ ልዕልቲ ሓድሽ ዝምሃር ዘሎ ስኻ ፀብለልካ ትወፅእ ዕድል ኣለካ ምክንያቱ እቲ ሞያ ትፈልጦን ትመልኮሶ ዝኾንካ ናይ ትምህርቲ መረጋገፅታትን ናይ ስራሕ ልምዳትን ተገምገም ሒዝኩሞ ዝመፃኹም ሰርቲፊኬታት ኣሎ ንዑ ኢኩቫለንስ ይኸውን መገምገሚ ኸ ኣሎ ናቱ ኢኩቫለንስ ኬድካ ትፍተን ክንዲ ወረቐት ካሒዝካ መፂኻ ጠታ ስራሕ ይብዃን እዮም እንተኾነ ግን መገምገም ኣሎ ናቱ ኢኩቫለንስ እንታይ ተገምጊምኩም ግን ኣበናይ ደረጃ በፂሕኩም ኣለኹ ብኡ መንገዲ እንታይ ስራሕ ክትረክቡ ትኽእሉ ዓብይ መንገዲ ወይ ኣንፈት ክኾነኩም ይኽእል እዩ ናይ ስራሕ ዕድል ንምርካብ ዘድልዩ ተወሳኺ ትምህርቲ ወይ ስልጠናታት እንተደኣ ኣድሊካ ኸ ርኣዩ ብዙሕ ስልጠና እዩ ዘሎ ካናዳ ካብ እናመን ንሰብ ጥራይ ብምዕላል እንታይ ዓይነት ስልጠናታት ኣሎ ትፈልጥ ኢኻ ኣብዚ ብበዝሒ ብዛዕባ ኤድመንተን እየ ዝዛረባ ቢኮዝ ኣብ ኤድመንተን ስለዘለኹ ብዛዕባ ኤድመንተን እየ ዝዛረብ ግን እዚ ኣይድያ ኣብ ኩሉ ፕሮቪንስ ናይ ካናዳ ዝሰርሕ እሳ ኸ እንታያ ኣብቶም ዩኒቨርሲታት ወይ ኮሌጃት ወይ ትምህርትታት ናይ ምንታይ ስልጠናታት ትህቡ ኢልኩም ትሓቱ ትኽእሉ ኣብ ዝኾነ ዓይነት ዩኒቨርሲቲ ኣብ ዝኾነ ዓይነት ኮሌጅ እንታይ ዓይነት ስልጠናታት ትህቡ እንታይ ኣሎ ኸ ፋይናንሻል ኤድ ትህቡ ኢልኩም ተሓትኩሞም መልስኹም ናይ ቋንቋ ክእለት ምዕባል ቋንቋ ወሳኒ እዩ ክሳብ ሕጂ